ብጉዳይ ክታበት ኮቪድ ዝቐርቡ ዘለዉ ክስታት ከም ዝተረጋገጹ ጸብጻባት ኣረጋጊጾም። መጠን ገንዘባዊ ዝቕባበ ኣብ ወርሒ ጥቅምቲ ካብ ትጽቢት ንላዕሊ ከም ዝነበረ ሓደ ፋይናንሳዊ ጸብጻብ ኣረጋጊጹ ኣሎ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 15 ሕዳር 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ብምኽንያት ክታበት ኮቪድ 19 ምስ ተኸትበ ሰብ ንዘጋጥሞ ኣሉታዊ ሳዕቤናት ብዝምልከት ክቐርቡ ዝጸንሑ ጥርዓናት ድሕሪ ምጽራዮም፣ ሒደት ሰባት ጥራይ እቲ ዝቐረብዎ ጥርዓን ምስ ክታበት ከም ዝተሓሓዝ ተረጋጊጹ ክብል ማዕከን ዜና ተተ ንጸብጻብ ሬድዮ ዮተቦሪ ብምጥቃስ ሓቢሩ ኣሎ። ካብቶም ናብ በዓል መዚ መድሃኒት ሽወደን ዝቐረቡ 1100 ጉዳያት ክሳብ ሕጂ 10 ዝኾኑ ጉዳያት ጥራይ ተረጋጊጾም ከም ዘለዉ ኣካያዲ ጉዳያት መድሃኒታት መድሕን ሮበርት ስትሮም ምስ ሬድዮ ኣብ ዘካየዶ ርክብ ገሊጹ። መብዛሕትኦም ጉዳያት ኣብ ምጽራይ ከም ዘለዉ ዝገለጸ እቲ ጸብጻብ ክሳብ ሓደ ሲሶ ካብ ብዝሒ ጥርዓናት ተነጺጎም ከም ዘለዉ እውን እቲ ጸብጻብ ኣረጋጊጹ ኣሎ። ኣስታት 84,000 ዝበጽሑ ምስ ዝተፈላለዩ መድሃኒታት ዝተሓሓዙ ጥርዓናት ኣሉታዊ ሳዕቤናት ናይ በዓል መዚ ውጽኢት መድሃኒት ቀሪቦም ከም ዘለዉ እውን እቲ ጸብጻብ ወሲኹ ረዲኡ። ኣብ ወርሒ ጥቅምቲ መጠን ገንዘባዊ ዝቕባበ ኣብ ወርሒ መስከረም 2021 2.8 ሚእታዊት ከም ዝነበረ፣ ኣብ ወርሒ ጥቅምቲ ድማ 3.1 ከም ዝበጽሐ ማዕከን ፋይናንሳዊ ጸብጻባት ሓቢሩ ኣሎ። መጠን ወርሓዊ ለውጢ ገንዘባዊ ዝቕባበ ድማ 0.2 ሚእታዊት ምዃኑ ስታትስቲክስ ሽወደን ሓቢሩ ከም ዘሎ ኣገልግሎት ዜና ተተ ሓቢሩ ኣሎ። እቲ ኣብ ወርሒ ጥቅምቲ ዝተረኣየ መጠን ገንዘባዊ ዝቕባበ ካብ ትጽቢት ንላዕሊ ከም ዝነበረ፣ መጠን ገንዘባዊ ዝቕባበ ክሳብ ሕጂ 2.9 ሚእታዊት ዝበጽሕ ዝብል ትጽቢት ከም ዝነበረ ኣገልግሎት ዜና ሮይተርስ ወሲኹ ኣረዲኡ ኣሎ። መጠን ሓይሊ ክሮና ምስ ዶላር ዩሮን ክነጻጸር እንከሎ ብሒደት ሰናቲም ከም ዝወሰኸ እቲ ጸብጻብ ወሲኹ ኣረዲኡ ኣሎ። መጠን ገንዘባዊ ዝቕባበ ማለት ዓመታዊ ለውጢ ዋጋታት ሃለኽቲ ዝዕቅን ኣገባብ ኮይኑ፣ ምስቲ ናይ ዝሓለፈ ዝነበረን ወርሒ ብምንጽጻር ዝወዳደር ከም ዝኾነን፣ ወርሓዊ ለውጢ ገንዘባዊ ዝቕባበ ማለት ድማ ኣብ መንጎ ክልተ ተኸታተልቲ ኣዋርሕ ዝረአ መጠን ለውጢ ዋጋታት ሃለኽቲ ከም ዝኾነ እቲ ፋይናንሳዊ ጸብጻባት ሓቢሩ። ኣስታት 1000 ስደተኛታት ንመትረብ እንግሊዝ ብጃልባ ብምስንጣቕ ናብ ብሪጣንያ ምእታዎም ክግለጽ ከም ዝጸንሐ ዝፍለጥ ኮይኑ፣ እቲ ዝወጸ ጸብጻብ ኣገልግሎት ዜና ቢቢሲ ኣረጋጊጽዎ ከም ዘሎ ተሓቢሩ። እዞም ስደተኛታት ካብ ንፋስን ማዕበልን ናጻ ዝኾነ ማያት እንግሊዝ ተበሊጾም እዮም ናብ ገማግም ብሪጣንያ በጺሖም ዘለዉ ክብል ጸብጻብ ቢቢሲ ወሲኹ ረዲኡ። ኣብ ዶባት ብሪጣንያ ምስ በጽሓ እተን ጀላቡ ብኣርባዕተ መራኽብ ሓለዋ ዶብ ከም ዝተታሕዛ ናይ ዶቨር ኪሰንያ ኣብ ዝተገብረ ጸብጻብ ከም ዝተፈለጠ ኣገልግሎት ዜና ቢቢሲ ሓቢሩ። ሰለስተ ናይ መድሕን ጃኬት ጥቓ ቀላይ ኣብ ባሕሪ ክንሳፈፍ ዝረኸብዎ ሰብ መዚ ፈረንሳ፣ እዞም ሰባት ሞይቶም ክኾኑ ከም ዝኽእሉ ግምቶም ኣቐሚጦም ከም ዝጸንሑን ሓደ ምንጪ ዋይት ሆል ፈረንሳ ኣብዚ ጉዳይ ዝነበራ ቁጽጽር ብምልሕላሓ ወቕሳ ከም ዘቕረበ እውን ተሓቢሩ። ንሕስያ ዘይብሎም ጉጅለ መሰጋገርቲ መጠን ክኸስቡ ክብሉ እዞም ስደተኛታት በዚ ሓደገኛ መትረብ ብሪጣንያ ክሰግሩ ክግበር ኣይነበሮን ክብል ሚኒስትሪ ውሽጣዊ ጉዳያት ብሪጣንያ ገሊጹ ኣሎ። ኣብዚ ዓመት ጥራይ ብወገን መትረብ እንግሊዝ ኣቢሎም 23,000 ሰባት ካብ ፈረንሳ ናብ ብሪጣንያ ምስጋሮም፣ እዚ ምስ 2020 ዝነበረ ኣሃዝ ማለት 8,404 ክወዳደር ኣዝዩ ልዑል ቁጽሪ ምዃኑ እቲ ዜና ወሲኹ ኣመልኪቱ ኣሎ። ኣብ ሃገረ ሶማል ክልተ ኣባላት ዓቃብ ሰላም ሰራዊት ሕብረት ኣፍሪቃ ናይ ሞት ፍርዲ ከም ዝተዋህቦም ካብ ሞቓዲሾ ዝተፈነወ ዜና ኣመልኪቱ። እቶም ኡጋንዳውያን ወተሃደራት ምስቲ ኣብ ወርሒ ነሓሰ ዝሓለፈ ዓመት ዝተፈጸመ ቅትለት ሸውዓተ ሰላማውያን ሰባት ብዝተኣሳሰር ክሲ ተመስሪቱሎም ዝጸንሑ ከም ዝኾኑን ኣብቲ ፍጻመ ተሓባበርቲ ነይሮም ዝተባህሉ ካልኦት ሰለስተ ከኣ ን39 ዓመት ክእሰሩ ተፈሪድዎም ኣሎ። ነቲ ጉዳይ ክከታተል ኣብ ከተማ ሞቓዲሾ ዝቖመ ኡጋንዳዊ ቤት ፍርዲ ኣብ ዝሃቦ ቃል፣ ኣብ ትሕቲ ኣሚሶም ዝተጠርነፉ ኣባላት ዓቃብ ሰላም ልዕሊ ሕጊ ሶማል ከም ዘይኮኑ ክፈልጡ ኣለዎም ኢሉ ኣሎ። ብዕለት 10 ናይ ወርሒ ነሓሰ እቶም ኣባላት ዓቃብ ሰላም ኣብ ሓለዋ ኣብ ዝነበሩሉ እዋን ካብ ኣልሸባብ መጥቃዕቲ ተፈጺሙና ብዝብል ኣብ ልዕሊ ሰላማውያን ሰባት ተኹሲ ከም ዝኸፈቱ ሚኒስትሪ ፍትሒ ሶማል ዓብዱልቃድር ሞሓመድ ኑር ኣብቲ እዋን ኣብ ዝሃቦ ሓበሬታ ኣፍሊጡ እዩ። ኣሚሶም እቶም ኣባላት ነብሶም ክከላኸሉ ዝኸፈትዎ ተኹሲ ብምባል ክከላኸለሎም ድሕሪ ምጽናሕ፣ ኣብ ዝሓለፈ ወርሒ ኣብ ልዕሊ ሰላማውያን ሰባት ተኹሲ ከም ዝኸፈቱ ተኣሚኑ ከም ዝኾነ እውን እቲ ናይ ቤት ፍርዲ ጸብጻብ ኣረጋጊጹ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ኣብ ሱዳን ዝተገብረ ዕልዋ መንግስቲ ከም ዝመርሕ ዝንገረሉ ዓብዱልፈታሕ ኣልቡርሃን ንባዕሉ መራሒ ዝገብር ሓድሽ ቆንስል መሪሕነት ኣቑሙ ከም ዘሎን ኣቐዲሞም ዝነበሩ ሲቪላውያን ኣባላት ካብዚ ሓድሽ መሪሕነት ክወጹ ተገይሮም ከም ዘለዉ ካብ ካርቱም ዝወጸ ሓበሬታ ኣረዲኡ። ሓሚቲ እናተባህለ ብቕጽል ስሙ ዝጽዋዕ ምክትል ጀነራል መሓመድ ሓምዳን ዳጋሎ ሓዊስካ ካልኦት ላዕለዎት ወታደራውያን መራሕቲ 25 ጥቅምቲ ዕልዋ መንግስቲ ቅድሚ ምክያዱ ዝነበሮም ስልጣን ክቕጽሉ ተገይሩ ኣሎ። 14 ሰባት ዘለውዎ መሰጋገሪ ቆንስል እቶም ሲቪላውያን ኣባላት ኩሎም ድሕሪ ዝተፈጸመ ዕልዋ ክኣትዉ ዝተገብሩ እዮም ተባሂሉ ኣሎ። ዕልዋ መንግስቲ ሱዳን ብውሽጥን ካብ ኣህጉራዊ ማሕበረሰብን ዓቢ ጸቕጥን ኩነነን ክወርዶ ምጽንሑ ዝፍለጥ እዩ። ካብ ስልጣን ዝተገለፈ ሚኒስተር ሓበሬታ ሓምዛ ባሉል ነዚ ምንቅስቓስ መቐጸልታ ናይቲ ዕልዋ መንግስቲ እዩ ድሕሪ ምባል ብቓልሲ ህዝቢ ሱዳን ክሰዓር ከም ዝኾነ እውን ኣተንቢሁ ኣሎ። ወተሃደራዊ ቤት ፍርዲ ማይናማር ንኣሜሪካዊ ጋዜጠኛ ን11 ዓመት ማእሰርቲ ፈሪድዎ እዩ። እዚ ፈንስተር ዝተባህለ ኣሜሪካዊ ሕጊ ኢመግሬሽን ብምጥሓስ ምስ ዘደለዮ ኣካላት ሕብረተሰብ ብምርኻብ ኣብ ልዕሊ ሰራዊት እታ ሃገር ናዕቢ ከለዓዓል ብምጉስጓስ እዩ ተኸሲሱ ጸኒሑ። ብዘይካዚ ኣብዚ ሰሙን ተወሰኽቲ ክስታት ምንዕዓብ ብግብረ ሽበራ ከም ዝቐረበሉ ጸብጻብ ቢቢሲ ኣመልኪቱ ኣሎ። እዞም ክስታት ክሳብ ዕድመ ልክዕ ከፍርዱ ከም ዝኽእሉ ካብ ሃገረ ማይናማር ዝወጹ ጸብጻባት ይገልጹ ኣለዉ። ቤት ፍርዲ እታ ሃገር ነዞም ሓደስቲ ክስታት ኣመልኪቱ ኣብ 16 ሕዳር ስርሑ ክጅምር ከም ዝኾነን እቲ 37 ዓመት ዝዕድሚኡ ፈንስተር ዋና ኣሰናዳኢ ናይታ ኦንላይን እትንበብ መጽሔት ፍሮንቲር ማይናማር ከም ዝኾነ እውን እቲ ሓበሬታ ሓቢሩ ኣሎ። ኣብ ክሊ ዕድመ 5 ክሳብ 11 ዓመት ዕድመ ዝርከቡ 1 ሚልዮን ዝኾኑ ኣሜሪካውያን ቆልዑ ጸረ ሕማም ኮቪድ-19 ቀዳማይ እብረ ክታበት ከም ዝተኸትቡ ዋይት ሃውስ ገሊጹ ክብል ማዕከን ዜና ተተ ሓቢሩ። ቅድሚ ሓደ ሰሙን ኣቢሉ ሰብ መዚ ጥዕና ኣሜሪካ ነዞም ኣብ ክሊ ዕድመ ዝርከቡ ሕጻናት ዝኸውን ክታበት ፋይዘር ባዮንቴክ ኣፍቂዶም ምንባሮም ዝዝከር ኮይኑ፣ ክታበት ዝጅመረሉ እዋን ድማ ረቡዕ ዕለት 4 ጥቅምቲ ምንባሩ ጸብጻባት በቲ በዓል መዚ ገሊጾም ኣለዉ። ኣብ ዝቕጽል መዓልታት ኣስታት 700,000 ሕጻናት ቀዳማይ እብረ ክታበት ክኽተቡ ትጽቢት ተገይሩ ከም ዘሎ እውን እቲ ሓበሬታ ወሲኹ ረዲኡ። መንግስቲ ኣሜሪካ ኣንጻር እቲ ብዛዕባ ክታበት ኮቪድ-19 ዝዝረብ ግጉይ ሓበሬታ ንምቅላስ ቤት ትምህርትታት ምስ ዝምልከቶም ክኢላታት ኮይነን ቅኑዕ ሓበሬታ ከመሓላልፋ ከም ዘተባብዕ ዝገለጸ እቲ ሓበሬታ፣ ኣብታ 330 ሚልዮን ህዝቢ ዘለዋ ሃገር ኣሜሪካ ለበዳ ኮቪድ ካብ ዝጅምር ኣትሒዙ 750 ሽሕ ሰባት ብሰንኪ እቲ ሕማም ዘስዓቦ ጥዕናዊ ሕልኽላኻት ካብዛ ዓለም ብሞት ከም ዝተፈለዩ ጸብጻባት እታ ሃገር ጥዕና ይሕብሩ። ብዝሒ ናይቶም ኣብዚ ክሊ ዕድመ ዝርከቡ ህጻናት ኣሜሪካ 28 ሚልዮን ከም ዝበጽሕ ጸብጻባት ካብ ኣሜሪካ ኣረጋጊጾም ኣለዉ። ኣብ መወዳእታ ሃገር ሊብያ ወዱ መራሒ ሊብያ ነበር ሙዓመር ጋዳፊ ኣብቲ ሃገር ኣብ ቀጻሊ ወርሒ እተካይዶ ቀጥታዊ ፕረሲደንታዊ መረጻ ክወዳደር ተመዝጊቡ ከም ዘሎ ተሓቢሩ። ንኣቦኡ ክትክእ ትጽቢት ዝግበረሉ ዝነበረ ሳይፍ ኣልኢስላም ጋዳፊ ነቲ ቅድሚ 10 ዓመት ዝተወልዐ ተቃውሞ ንምብታን ዝተወስደ ጭካነ ዝተመልኦ ስጉምቲ ብምድጋፉ ምስሉ ተባላሽዩ ከም ዝጸንሐ ጸብጻባት ካብ ትሪፖሊ ኣረጋጊጾም። ድሕሪ እቲ ብ2011 ዝተወልዐ ናዕቢ እታ ሃገር ብጎንጽታት ክትሕመስ ከም ዝጸንሐትን ተሓለቕቲ መሰላት እቲ 24 ታሕሳስ ክካየድ መደብ ተታሒዙ ዘሎ ምርጫ ናጻን ፍትሓውን ኣይክኸውንን እዩ ዝብል ስግኣት ከም ዘለዎም ሓቢሮም ኣለዉ። ዋና ጸሓፊ ውድብ ሕቡራት ሃገራት ሓያላት ሃገራት እውን ነቲ ምርጫ ንምትዕንቓፍን ውጽኢት ንምትላል ኣብ ልዕሊ ዝፍትኑ ዝኾነ ኣካል ናይቲ ሃገር ፖለቲከኛታት ማዕቀብ ከንብሩ ምዃኖም ኣጠንቂቖም ከም ዘለዉ እቲ ጸብጻብ ሓቢሩ ኣሎ። ክቡራት ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ ንሎሚ ሒዘልኩም ዝቐረብኩም መደብ ብሽመይን ብሽም ኩሎም ኣብ ስቱድዮ ዘለዉ መሳርሕተይ ሰናይ ምሸት እምነየልኩም። ደሓን ኣምስዩ።